ማእሰራት ሓቢርካ ንምጽራይ ዝብል ሕቶ ከም ዝተቐበለ ኣወንታዊ ግብረ መልሲ ከም ዝተዋህበሉን ተገሊጹ። ወሃቢ ቃል ሕቡራት ሃገራት ከምዚ ይብል። We're extremely concerned about the situation in Tigray, whether it's on the humanitarian or whether it's on the human rights. And that is why we have በቲ ኣብ ትግራይ ዝተኸሰተ ኩነታት ሰብኣዊ ቅልውላውን መግሃስቲ መሰላትን ኣዚና ተሻቒልና ኣለና። ስለ ዝኾነ እዩ ንዝሰፍሐ ኩነታት ምብጻሕ ናብቲ ከባቢ ንሓትት ዘለና። መንግስቲ ኢትዮጵያ ትካላት ሰብኣዊ ሓገዝ ናብ ትግራይ ንኽኣቱ ምፍቃዱ ኣወንታዊ እዩ። ኣብ ሰብኣዊ መሰላት ግና ነቶም ዝተፈጸሙ ግህሰታት ሙሉእ መስርሕ ምጽራይ ንኽካየደሎም ሓቲትና ኣለና እዩ ዝብል ዘሎ። እቲ ወሃቢ ቃል ወሲኹ ኣብ ጉዳያት ሰብኣዊ መሰላት ኣብ ትግራይ ብኩሎም ወገናት ዝተፈጸሙ ግህሰታት ምእንታን ምጽራይ ክግበረሎም ቢሮ ሰብኣዊ መሰላት ሕቡራት ሃገራት ሓቢሩ ንከጻሪ ካብ ኢትዮጵያ ዕድመ ድሕሪ ምቕራቡን ሕቡራት ሃገራት ከም ዝተቐበሎን እዩ እቲ ወሃቢ ቃል ሎሚ ዓርቢ ኣፍሊጡ ዘሎ። ብመሰረት እዚ ነቲ ከይዲ ንምቕጻል ተግባራዊ ውጥናት ተጀሚሩ ከም ዘሎን ስለ ርትዕን ፍትሕን ተባሂሉ እዞም ተበግሶታት ክቕጽሉ ኣገዳሲ እዩ ኢሉ ኣሎ። ዩናይትድ ስቴትስ ነቲ ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላው ንምብዳህ ዝሕግዝ ተወሳኺ 52 ሚልዮን ዶላር ልግሲ ከም ዝገበረት ገሊጻ። እቲ ቅልውላው ካብ ዝወረደሉ ግዜ ንደሓር ዩናይትድ ስቴትስ 153 ሚልዮን ዶላር ድጋፍ ኣበርኪታ ኣላ። ቤት ዕዮ ሚኒስትሪ ወጻኢ ኣሜሪካ ኣብ ዝዘርግሖ መግለጺ፣ እዚ ካብ ህዝቢ ኣሜሪካ ዝተዋህበ ልግሲ ዓለም ለኸ መሻርክትን ትካላትን ነቶም ኣብ ውሽጢ ትግራይ ዘሎ 4.5 ሚልዮን ተጸበይትን ከምኡ እውን ኣብ ሱዳን ዝተሰደዱ 62,000 ሰባት ንምሕጋዝ ክጥቀምሉ እዮም ይብል። በቲ ኣብ ትግራይ ዝረኣይ ዘሎ ሰብኣዊ ቅልውላው ኣዚና ተሻቒልና ኣለና ዝብል እቲ መግለጺ፣ መንግስቲ ኢትዮጵያ ብወግዒ ንዝተዛረቦ ተገዳስነትን ስዳሮታትን ኣፍልጦ እናሃብና፣ ማሕበረሰብ ዓለም ዝያዳ ንጥፈታት ከም ዝጽበ፣ ካብ ወጻኢ ሃገራት ናብ ዓዲ ኣብ ልዕሊ ዝኣቱን ኣብ ልዕሊ ትካላት ረድኤት ንርክብ ዝጥቀምሉ መሳርሕታት ዝተነብረ እገዳ ንኸልዕሎን ሰራሕተኛታት ረድኤት ብዘይ ደረት ንኽንቀሳቐሱ ክፈቅድን ሓቲቱ ኣሎ። ህጹጽ፣ ምሉእ፣ ውሑስን ዘይተደረተ ምንቅስቓስ ትካላት ረድኤትን ሰራሕተኛታትን እዋናዊ ኣብ ጠለብ ዝተመስረተ ቀረብ ንምፍጻምን በቲ ውግእ ንዝተጎድኡ ንኽነርክበሎምን ሓጋዚ እዩ ይብል። ፖለቲካዊ ፍታሕ ምስ ዘይትግበር ሰብኣዊ ኩነታት እናሓመቐ ከም ዝኸድ ዝገልጽ ሚኒስትሪ ወጻኢ ኣሜሪካ፣ ምቁራጽ ተጻብኦ፣ ሰራዊት ኤርትራ ብህጹጽ ምውጻእ፣ መንግስቲ ኢትዮጵያ ንሓይልታት ክልል ኣምሓራ ካብ ትግራይ ምውጻእ ቀዳማይ ኣገዳሲ ስጉምቲ እዩ ኢሉ ኣሎ። ኣብ ውሽጢ ሰራዊት ኢትዮጵያ፣ ኣብ ህወሓት፣ ኣብ ሰራዊት ኤርትራ ይኹን ኣብ ውሽጢ ሓይልታት ክልል ኣምሓራ ብዘየግድስ ኣብ ልዕሊ ህዝቢ ግፍዕን መግሃስቲ መሰላትን ዝፈጸሙ ክሕተቱ ኣለዎም ይብል ሚኒስትሪ ወጻኢ ኣሜሪካ። ዩናይትድ ስቴትስን ማሕበረሰብ ዓለምን ነቲ ኩነታት ብቀረባ ይከታተልዎ ኣለዉ። መንግስቲ ኢትዮጵያ ንዝኣተዎ ቃል ንኽተግብር፣ ነጻ ዓለም ለኻውን ውሽጣውን መስርሕ ምጽራይ ንኽፍጸምን ፈጸምቲ ግፍዒ ንክሕተቱን ኣዘኻኺሩ ኣሎ። ኣብ ትግራይ ይቕጽል ዘሎ ቅልውላው ከም ዘሻቕሎ፣ ብሕልፊ ኣብ ልዕሊ ቆልዑ የሕድሮ ዘሎ ጽልዋን ዘድልዮም መሰረታዊ ቀረባትን ከም ዘገድሶ ትካል ህጻናት ሕቡራት ሃገራት ዩኒሴፍ ሎሚ ዓርቢ ኣፍሊጡ። 5 ኣዋርሕ ድሕሪ ምውላዕ ውግእ፣ ሎሚ ኣብ ልዕሊ ቆልዑን ደቂ ኣንስትዮን ዝተፈጸሙ ቅትለታትን ጾታዊ መግሰስትን ግልጺ ይወጽእ ኣሎ። 20 ቆልዑ ዝሓለፈ ሕዳር ኣብ ማርያም ደንጎላት ምቕታሎም ንስድራ ቤታትን ኮሚኒቲን ቃንዛ ኮይኑዎም ይቕጽል ኣሎ ይብል ዩኒሴፍ። ኣብያተ ትምህርትን ትካላት ጥዕናን ተዘሪፎም፣ ተሰሪቖም፣ ዕጡቓትን ጉጅለታትን ይቕመጥሉ ኣለዉ። ኣብ ልዕሊ ትካላት ጥዕና ኮነ ተባሂሉ ጥቕዓት ምፍጻሙን እቶም ኣገልግሎት ዝልግሱ ትካላት ንድልየት ህዝቢ ከማልኡ ኣይከኣሉን ይብል እቲ ትካል። ውግእን ስርቅን ንኣስታት 60 ሚእታዊ ማእከላት ጥዕና ትግራይ ካብ ጥቕሚ ወጻኢ ገይርዎ ኣሎ ይብል ዩኒሴፍ። መንግስቲ ኢትዮጵያ ላዕለዎት ወተሃደራውን ፖለቲካውን መራሕቲ ህወሓት ኢዶም ንክህቡ ናይ መወዳእታ ንዝበሎ መጸዋዕታ ኣመሓላሊፉ ተባሂሉ። ናይ ቤት ፍርዲ መትሐዚ ትእዛዝ ንዘይወጸሎም ተወለድቲ ትግራይ ግና ኣብ ውሽጢ ሓደ ሰሙን ናብ ሰላማዊ መነባብሮኦምን ናብ መረበቶምን ንክምለሱን ጻውዒት ኣቕሪቡ ኣሎ። ብመሰረት እቲ ካብ ቤት ጽሕፈት ቀዳማይ ሚኒስትር ዝወጸ መግለጺ፣ እቶም ናብ መረበቶም ዝምለሱ ሰላማውያን ሰባት ብሕጊ ከይተሓተቱ ሰላማዊ መነባብሮኦም ክመርሑ ይኽእሉ እዮም ይብል። ከቢድ ገበን ኣለዎም ተባሂሎም ዝተጠርጠሩን ትእዛዝ ቤት ፍርዲ ዝወጸሎምን ላዕለዎት ፖለቲካውን ወተሃደራዊ መራሕቲ ግና ኢዶም ንክህቡ መንግስቲ ጸዊዑ ኣሎ ይብል ሪፖርተርና መለስካቸው ኣምሃ ካብ ኣዲስ ኣበባ ዝለኣኾ ሪፖርት። ነቲ ኣብ ትግራይ ዝተፈጸመ ግፍዒ ተቃዊሞም ካብ መዝነቶም ዝወረዱ ኢትዮጵያዊ ዲፕሎማት፣ መንግስቲ ኢትዮጵያ ምስ ኣብ ውግእ ዝኣተዉ መራሕቲ እቲ ክልል ዝነበሩ ናብ ልዝብ ሰላም ንክኣቱ ጸዊዖም። ዋሽንግተን ዲሲ ኣብ ዝርከብ ኤምባሲ ኢትዮጵያ ተጠባባቒ ሓላፊ ዝነበሩ ኣቶ ብርሃነ ኪዳነ ማርያም፣ ዝተናውሐ ውግእ ነታ 6 ሚልዮን ዝህዝባ ትግራይ ሃስይዋ ኣሎ ኢሎም። ንሰላማዊ ልዝብን ኣገባብ ፍታሕን ክነቕድም ኣለና ዝብሉ ኣቶ ብርሃነ፣ ብኻልእ መገዲ ሰላም ኣይመጽን፣ እቲ እንኮ መንገዲ ሰላማዊ ኣገባብ እዩ ኢሎም ኣለዉ። ንሶም ወሲኾም፣ ኣብቲ ውግእ ካብ 60 ክሳብ 70 ሽሕ መብዛሕትኦም መናእሰይ ዛጊድ ከም ዝሞቱ ተዛሪቦም። መራሕቲ ኢትዮጵያ ግና በዝሒ ዝሞቱ ኣይገልጹን ዘለዉ። ተዋጋእቲ ሓይልታት ትግራይ ኣብ ወፍሪ መኸተ ይመሓየሹ ከም ዘለዉ ዝጠቕሱ ኣቶ ብርሃነ፣ ንዝተናውሐ ውግእ ዕድል ከም ዘሎ እውን ተዛሪቦም። ቅድሚ ትሽዓተ መዓልታት ካብ መዝነቶም ዝወረዱ ኣቶ ብርሃነ፣ ጅምላዊ ህልቂት ዝተራእየሉ ውግእ እዩ ኢልካ ንምድምዳም ትግራዋይ ምዃን ኣይሓትትን እዩ። እዚ ኣስካሕካሕን ከቢድ ጥፍኣት ዘስዐበን ውግእ ክጻወሮ ኣይከኣልኩን ኢሎም። ሽልማት ኖቤል ሰላም ዝተቐበሉ ቀዳማይ ሚኒስትር ኣብይ ኣሕመድ ሎሚ ንውግእ ኣብ ትግራይ ደው ኣቢሎም ተፈጺሙ ንዝበሃል ገበን ኲናትን ዓለም ለኸ ምጽራይ ንክግበረሉን ብሕልፊ ዩናይትድ ስቴትስ እትመርሖ ጸቕጢ ኣጋጢምዎም ኣሎ። ነቐፍቲ መንግስቲ ኢትዮጵያ ይቕጽል ዘሎ ፌደራላዊ መስርሕ ምጽራይ እኹል ኣይኮነን፣ ምኽንያቱ መንግስቲ ብብቕዓት ንርእሱ ክምርምር ኣይኽእልን በሃልቲ እዮም። መንግስቲ ኢትዮጵያ ሰላማውያን ሰባት ኮነ ተባሂሉ ዕላማ ጥቕዓት ኣይተገብሩን እዩ ዝብል። ፕረዚደንት ኣመሪካ ጆ ባይደን እቲ ኣብ ትግራይ ዝተኸሰተ ሰብኣዊ ቅልውላውን መግሃስቲ መሰላትን ከምኡ እውን እቲ ቅልውላው ንቀርኒ ኣፍሪቃ ዘስዕቦ ሓደጋን ዓሚቕ ሻቕሎት ከም ዝፈጠረሎም ዝገልጹ ልኡኾም ሴነተር ናብ ቀዳማይ ሚኒስትር ኣብይ ኣሕመድ ከም ዝለኣኹ ትማሊ ጸብጺብና ኢና። ኣብ ገለ ከባብታት ክልል ኦሮምያ ውሳነ ቤት ፍርዲ ንክኽበርን ልዕልና ሕጊ ንክረጋገጽን ናብ ዝምልከቶም ኣካላት ተደጋጋሚ መጸዋዕታ ኣቕሪብና መልሲ ኣይረኸብናን ኢሉ ኮሚሽን ሰብኣዊ መሰላት ኢትዮጵያ። እቲ ኮሚሽን ትማሊ ብመሰረት ዝዘርግሖ መግለጺ፣ ኣብ ጅማ ተኣሲሮም ዘለውን ብቤት ፍርዲ ብዋሕስ ንክፍትሑ ዝተፈቐደሎምን ኣቶ መሓመድ ደክሲሶን ካልኦትን ክሳብ ሎሚ ኣይተፈትሑን ይብል። ይኹን እምበር፣ እቲ መግለጺ ድሕሪ ምውጽኡ፣ ሓደ ካብቶም እሱራት ዶክተር ወንድሙ ለገሰ ምፍትሖም ሪፖርት ፀሃይ ዳምጠው ገሊጹ። ብኻልእ ዜና፣ ካብ ኢትዮጵያ ከይወጻእና ማለት እዩ፣ ኣብ ክልል ሃረሪ ዝሳተፉ ፓርትታት ቅሩባት ከም ዝኾኑ ኣፍሊጦም። ኢዜማን ኣብን ግና ብርክት ዝበሉ ሕጹያት ኣመዝጊቦም ነይሮም። ብሰንኪ ፍርሓት ግና ውሳነኦም ከም ዝቐልበሱ ኣፍሊጦም ኣለዉ። ኣብ ኢትዮጵያ ህዝቢ ንለበዳ ኮቪድ-19 ዝህቦ ትኹረት ምዝንጋዕ ዝረኣየሉ ስለ ዝኾነ ጥንቃቐ ምግባር ንክቕጽል ሰብ ሞያ ጥዕና ይምዕዱ ኣለዉ። ካብ ሆስፒታል ጉደር ዝኾኑ ዶክተር ናሆም ተሾመ ኣብቲ ንሶም ዝሰርሕሉ ስፍራ በዝሒ ሕሙማት ኮቪድ-19 ከም ዝወሰኸ ገሊጾም። ሚኒስትር ጥዕና እታ ሃገር ዶክተር ሊያ ከበደ ብወገነን ትግባረ መምርሒ ምክልኻል ኮቪድ-19 ንምርግጋጽ ምስ ዝምልከቶም ኣካላት ሓቢርካ ምስራሕ ከም ዘድሊ ጠቒሰን እየን። ኣብ ኢትዮጵያ ውሽጢ ሓደ ሰሙን 9329 ሰባት ብኮቪድ-19 ከም ዝተታሕዙ እውን እታ ሃገር ካብ ኣፍሪካ መበል ሓምሻይ ተሰሪዓ ከም ዘላ ሪፖርተርና ናኮር መልካ ዝለኣኾ ሪፖርት ሓቢሩ። ኣብ ሶማልያ ብሰንኪ ምጉታት መስርሕ መረጻ ዝተፈጥረ ፖለቲካዊ ቀንፈዘው ንጸጥታን ምዕባለን እታ ሃገር ናብ ሓደጋ የውድቆ ከም ዘሎ ሚኒስትር ወጻኢ ኣመሪካ ገሊጾም። መራሕቲ ሶማልያ ኢሎም ኣንቶኒ ብሊንከን ጸቢብ ፖለቲካዊ ረብሓ ንጎድኒ ገዲፎም ንህዝቦም ዘለዎም ተሓታትነት ዘኪሮም ግሉጽን ኩሉ ሓቆፍን መረጻ ንኽተኣናግዱ ጸዊዖም። እቲ ሎሚ ኣጓኒፉ ዘሎ ደውታ ዛጊድ ንዝተመዝገቡ ምዕባለታት ዝህስስን ኣንጻር ግብረ ሽበራ ንዝካየድ ውግእ ዘዳኽምን እዩ ኢሎም። ኣብ መወዳእታ ታንዛንያ ድሕሪ ሃንደበታዊ ዕረፍቲ ፕረዚደንት ጆን ማጉፉሊን ምክትሎም ዝነበራ ሳሚያ ሱሉ ሓሰን ቃለ መሓላ ብምፍጻም ኣብ ታሪኽ እታ ሃገር ፈላመይቲ ጓል ኣንስተይቲ ፕረዚደንት ታንዛንያ ኮይነን። ንሰን ሎሚ ኣብ ዘስምዖ ቃል ታንዛንያ ጻዕራም መራሒ ስኢና ኢለን ኣለዋ። ዕለታዊ ዜና ተፈጺሙ።